ያካሄዳሉ። ከረጅም ጊዜ አንጻር ግን ኢትዮጵያ የባህር በር ባለቤት ካልሆነች አታድግም ብቻ ሳይሆን ሰፈሩ አይለወጥም፣ ሰፈሩ ሰላም አያገኝም፣ የዓለም ንግድም ይስተጓጎላል። የዓለም ንግድ እንደ ኢትዮጵያ ባሉ አንከር ሀገሮች ቁጥጥር ስር መዋል የሚገባቸው ኤሪያስ እንደ ኢትዮጵያ ያሉ ትላልቅ አቅም ያላቸው ሀገራት ከጉዳዩ ርቀው ከሄዱ ትናንሽ ሀገራት ያንን ሰርጥ ያንን ወሽመጥ መጠበቅ ስለማይችሉ በእነሱም ጭምር በተቀረውም ዓለም አደጋ ያመጣልና ከረጅም ጊዜ አንጻር የኢትዮጵያ የባህር በር ጉዳይ አለ የማይባል ብዙ ልንጨቃጨቅበት የማይገባ በተቻለ መጠን በሰላም በንግግር በድርድር መሆን ያለበት ግን የግድ መሆን ያለበት ጉዳይ ኢትዮጵያ ከባህር በር ተነጥላ እስከ ወዲያኛው ትኖራለች ብሎ የሚያስብ የቅርብም ይሁን የሩቅ ሰው ካለ እሱ የዋህ ነው። እንደዚያ የሰርቫይቫል ኢሹን ኮምፕሮማይዝ አድርጎ ብልጽግና ማሰብ አይቻልም። መቼ የሚለውን ማሰብ ማስላት ከም ትሪእዎ ዘለኹም አብይ አሕመድ ኣብዛ ለንቀነ ዝገበራ ኢንተርቪው ክልተ ክፋላት ነይርዋ። ኣብታ ቀዳመይቲ ብዛዕባ ኢንዱስትሪ ቴክኖሎጂ ጅን ዕፍሪት ገለመለ ሰብ ዘይሰምዖ መሰንቾ ቪድዮ ክልተ መዓልቲ ገይሩ ሜይቢ አይ ዶንት ኖ 10,000 ሰብ ዝሪኦ ይመስለንን ኣገለገሊ ቻነላት ማለት ኣብቲ ናይ መንግስቲ ሚሊዮን ሰብስክራይበርስ ከሉ ዘለዎ ገለ ስለዚ እንታይ ክገብር ገይርዋ እዛ ቪድዮ እዚኣ ስለምንታይ ይዛረብ ኣሎ ኢትዮጵያ ኣብዘይ ኣፍተ ገባሕሪ ክትነብር ኣይትኽእልን እያ ዞባ ድማ ርግኣት ክረክብ ኣይክእልን እዩ ዘይኮነ ብዙሕ ከበቲ ንኤርትራ ወደባት ናይ ኤርትራ እናፀውዖ ተዛሪቡ ኣሎ ሰብ ድማ ይፈልጦ እዩ ትሽጣራ ድሕሪ ሕጂ ኣብይ ኣሕመድ ንመን ከሽክዕ ይፍትን እንታይ ምዃኑ እቲ ነገር ንሪዮ ስለ ዘለና ግዲ የብልኩምን ሶ እንታይ እዩ ንምንታይ ንምሽፋን እዩ well we know that ታስቦ የነበረው የቴዲ አፍሮ ህዝባዊ እምቢተኝነትና አመጽ መፈንቅለ መንግስትን ጭምር ያካተተ ነው። መንግስት አንግቦ ከሰሜንና ዲያስፖራ እንደተቀረባበረ ሚስጥሩ መንግስት ክስገባ ነው። ቅንብር ነበር፣ የመፈንቅለ መንግስት ቅንብር ነበር። መንግስት ባለስልጣን ቴዲ አፍሮ በህልውናው ዘመቻ ባለመሳተፉ ቂም ተይዞበት ሊሆን እንደሚችል ተናገሩ። እዚያም ሕፍረት ዘይብሎም ከምዛ ትሪእዎ ዘለኹም ናይ ቴዲ አፍሮ ካሴት ምልቃቅ ምስ ኤርትራ ዝተሓሓዝ ይክብሉ ጀሚሮም ኣሎ። ሓደስ እንታይ እስከኢሉ ኣብ ኣዲስ ኣበባ ላም ተጠሪጣሲ ሻዕብያ የልይኽዋ ወይ እውን ናይ ሻዕብያ ስርሒት እዩ ዝብሉ ሃገር ኢና ጎረቤት ዘለና ኢሎም ኤኒቲንግ ዳት ሃፐንስ ኣብ ኢትዮጵያ ምስ ኤርትራ ርክብ ኣለዎ። እቲ ብልፅግና ድማ ህዝቢ ኢትዮጵያ ብዛዕባ ባሕሪ ጥራይ ክዛረበሉ ናብ ባሕሪ ጥራይ የተኩሩ ብሎ ኣለዎ። ምክንያቱ ኢትዮጵያ ቴዲ አፍሮ ሓዊ ቀስቂስላ ስለ ዘሎ ተዓዲ ናው let's go have a little bit of fun እዛ ጉዳይ እዚኣ ናበይ ገፃ ክትከይድ እያ ክንሪኢና። በስምንተኛው ቀን በ8 ሰዓት የሚለቀቀው ሙዚቃ ወይም ደግሞ ሙዚቃ አልበም ኢትዮሪካ የተሰኘው መነጋገሪያ ሆኗል። መነጋገሪያ የሆነበት የተለያዩ ምክንያቶች ቢኖሩም የብልጽግናው አገዛዝ ገና ሙዚቃ አልበሙ ይወጣል ሲባል ጊዜ ጀምሮ የደነገጠበት ምክንያት ሳይገባን ነው ነገሩ በደንብ ተጋግሎ እንግዲህ ዋዜማው ላይ የምንገኘው። እንዴት እያየው ነው አጠቃላዩን ድባብ ድምፃዊ ቴድሮስ ካሳሁን እውነት ለመናገር ኦኬ ሕጂ ከም ትሪእዎ ዘለኹም እዚ ካሴት ናይ ቴዲ አፍሮ ዓብይ ነውፅእ ፈጢሩ ከም ዘለዎን ብልፅግና ድማ ነታ ጉዳይ ኣተሓሓዛ ስለ ዘይከኣለላ ከምዚኣ ትሪእዎ ዘለኹም ኢትዮሪካ ትብል ካሴት ኣልበም ማለት እዩ ኣልበም ናቱ 18 ንፅል ደርፍታት ዘለዋ እያ። ድሮ እታ ቀዳመይቲ ደርፊ ናቱ ኣብ ዕዳጋ ኣብ ዩቱብ ኣውሪድዋ ኣሎ። I can give you ሓደ ነገር ፅቡቅ ክኸይድ ምዃኑ ብምንታይ ካ ትፈልጥ ኣብ ዩቱብ ዘለና ካ እስኹም ትፈልጥዎ ይኹም ግን ኣብ ዩቱብ ዘለና ዝያዳ ክንገልፀልኩም ከዓ ንኽእል ኢና። let me show you ኣብቲ ቻነሉ ዘሎ እቲ ሙዚቃ ክኸፍተልኩም ኣይክእልን እየ ግን if you look into here already 2 ሰዓት ገይራላ እታ ቻነል ተደምሎም can also do this like this so 2 ሰዓት ገይራላ እታ ቪድዮ እታ ዩቱብ እታ ቪድዮ ኣብ ነዛ ክሪአኩም ከለኹ ከባቢ 1 ሚሊዮን ሰብ ቪው ገይርዋ ኣሎ። this is nothing surprising 1 ሚሊዮን ኣይኮነን። look at the comment section comment section 19,000 comments ኣሎ። that's crazy እንታይ ማለት እዚ massive engagement ከም ድማ 13,000 ከይ ላይክስ ስለዚ እዚ ቪድዮ እዚ ቫይራል ክኸይድ እዩ። እዚ ሙዚቃ እዚ ተስማዓኩም ኣይክእልን ኮፒራይት ስለ ዘለዎ ከይድኩም ስምዕዋ ብቴዲ አፍሮ ናቱ ቻነል ገይርዋ ብካልእ ገይሩ ከገብራ ሓሲቡ ነይሩ ኣጋጣሚ ግን ኣይሰለጠን ማለት እዩ። so ከም ትሪእዎ ዘለኹም this is going to blow እዚ ክትኮስ ዝኽእል እዩ። ኣብይ ኣሕመድ ድማ
عنجال ስለዝኾነ ጽቡቕ ዝኾነ ማርኬቲንግ ገይሩሉ ከም ትሪእዎ ዘለኹም እዚ ንዘበናት ክነብር ዝኽእል ስራሕ እዩ ተባሂሉ ብላብላ ብዙሕ ይዝረበሉ ዘሎ ሓደ ሙዚቃ ወይ እውን ሓደ ፊልሚ ጽቡቕ ክኸይድ ተኾይኑ ድማ እንታይ ኻ ክትገብሮ ዘለካ ኣብይ ኣሕመድ ዕሸል ስለዝኾነ ይርድኦን እዩ በዓልካ ትሬንድ ክትገብሮ የብልካን እዩ ዝበሃል ትሬንድ እንድሕር ጌርካዮ then you're done እቲ ቶፒክሲ ፓብሊሲቲ ክትበሉ የብልካን ኣብይ ኣሕመድ ባዕሉ ፓብሊሳይዝ ገይርዎ ኣሎ ነዚ ጉዳይ እዚ ወይ ከዓ ኣድቨርታይዝመንት ናይ ናፃ ገይረሉ ለና ዓቢ ቴዲ ኣፍሮ and with that there's nothing he can do now እቲ ነገር ናብ ካልእ እናባእሰ ክኸይድ እዩ ቴዲ ኣፍሮ ሴንሰር ክንገብሮ ኢና ዶ ክንዓፅዎ ኢና ዶ ክንልክቶ ኢና ዶ ከምዚ ትሪእዎ ፀናሕኩም ኣብዚ ፓብሊክ ዲስኦቢዲየንስ ህዝባዊ ናዕቢ ንክግበር እዩ ተጠቂሙሉ ናይ ብልፅግና ካድረታት ኩሉ ስርሖም ገዲፎም ኣብዮም ዘለዉ ክልተ ነገር ግን ከስማዓኩም እየ ኣገደስታ ስለ ዘለዎ ኣብዚ ዲስትራክሽን ታክቲክስ ክንርኢና ካልኣይ ድማ ሚስፕሌስድ ፕራዮሪቲስ ይብልዎ ዲስትራክሽን ማለት ካብቲ ቀንዲ ዕላማ ከመይ ጌርካ ዲስትራክት ትገብሮም ሰባት ናይ ቴዲ ኣፍሮ ወላ እውን ኣብይ ኣሕመድ ዝፈርሖ እንተሎ ካብቲ ዘሎ ህልው ኩነታት ግን ከውፅኣሉ ዝኽእል ድራማ ድማ ክኾነሉ ይኽእል እዩ ተተቆፃፂርዎ ከይፍንጀር ፈርህ እዩ ኣብዚ ስምዑ እጂ ሚኒስትሩ መንግስት ክስገባ ነው ቅንብር ነበር የመፈንቅለ መንግስት ቅንብር ነበር የህዝባዊ እምቢተኝነት ቅንብር ነበር ኢቶሪካ የሚለው ራሱ ህዝብን ለመቀስቀስ ብቻ ሳይሆን ህዝባዊ እምቢተኝነትን ለማምጣት ነበር እነ ጀጎይና እነ ልደቱ ያስቡትን ህዝቡን የሚቀስቀስ ሸዋሸዋ ነበር ጋዜጠኛ እምቢ አለኝ መንግስት እምቢ አለ ዘፈኑ ተከለከለ እንደዚህ አልወጣም ህዝባዊ አመጽ ነበር የዚህ ሁሉ ቅንብር አቀነባባሪ በጣም የሚገርማቸው ነገር ኤርትራውያኖች ሆናቸው አሁን ከኢቶሪካ ጀርባ ያለው ማን ነው ሻዕቢያ ነው ስለዚህ አጫሉ በጀዋር ተበላ ፖለቲካ ሰራ ወታደሮች ሞቱ ሰዎች ተገደሉ አጫሉ ተርሰ ያመጣው ለውጥ አለ የለም የምሰጋው አሁን ቴዲ አፍሮ አንድ ነገር ቢሆኑ ሻዕቢያ ያስገደለው ህወሓት ነው ያስገደለው ዲያስፖራ ነው ያስገደለው أبيت شعبيا زي أبزار السقمي تقمت بك أبزار أفكم زي ما الحسكم أبزار كرم تقم كف فيلي زنبر بزخانة دايز بلزلو هزباهم بيت هزباهم اللي عالم مقبار زقبر زولو درامات تبع لدتو دونا كالوت اللي تنام حرام مزنايت دافرو ولا تكاسيت شمون تاريخيون حواويس كاريخيون نعبين مفتار زقبر زولو يو نعبدا تزبي تايد قولي لولو يحفم بالي أبيمبر نعبنا خجبر أبتراي كبدو خوي كونه يليد مر نعبكو أوريدي كبتح نشي تريفوز على بيتبيع هذه سابا نعبنا خجبر من نابرو يزقبرو زلو so إذا قد دايزي إذا كادرات هزياتهم انتاي جيروم يمزولو زلو بلتقنا بعلو نتا كاسيت نايتي دافرو نتا ألبوم نايتي دافرو advertisement جيرو لا مغنياتو حدا نقر تخلكي الكايو بفلا موسيقى بقمت عليه advertisement كبرو لزلا ስለዚህ ኣብቲ ናይ ፓብሊክ ዲስኮርስ ኣብቲ ዲስካሽንስ ኣብቲ ዘረባን ካልእን እንድሕሪት ኢኻዮ then it is that's it ሰብ ክሰምዖ ክደሊ እዩ ግታይ ስለ ዘለዋ እያ ተኸልኪላ ክብል ክሪዮዚቲ ክፈጥር እዩ ብኡ ጌርካ ድማ ነገር ፋሕ ትብለካ ማለት እዩ ኣብዚኣ ጀዋር ፅብቕቲ ርእቶ ሂብላ ነይሩ እስከ ስምዕዋ አንድ ኦፕሽናል ጥያቄ ጠይቃለሁ ኦፕሽናል ነው ላለመመለስም إذا حتى زي نعك حتى تيلي كنا مسيو أما ده كم مريج أجيري حتيتو سلازي جوار بزعبوك زارم مسيو كين بالكا ይችላል سو የፖለቲካ አይዲዮሎጂ ምንም እንደተጠበቀ ነው መግለጫ እንኳን እንዳይወጣ ቴዲ አፍሮን አፍነውታል ምናልባት ሰምተህ ይሆናል ብዬ አስባለሁና መግለጫ ሙዚቃ ነው ምንም በኢህአዴግ ዘመንም ታውቃለህ ያወጣ ነበር መግለጫ ያወጣል ሙዚቃም ያወጣ ነበር የዛሬ 8 ዓመት ራሱ አውጥቷል 2017 ያኔ በቀውጢው ጊዜ 2017 ሚያዝያ ላይ ነው ያወጣው ያኔም ኢህአዴግ ነበር መጨረሻ አካባቢ አውጥቷል ያኔም ችግር አልገጠመውና ምንድነው የምታየው አፈናው ምንድነው የሚነግረን ነው እንዳለ ፖለቲክሱ ሌላው ነው ተጠቅሞ sometimes ዝብሉ ዘለው ቴዲ አፍሮ ኣብቲ ሞዳና ኢህአዴግ ዝብልዎ ወይ ውና ኢህወደግ ዝነበረሉ ግዜ ካሴት ኣውፅዩ ብዙሕ ፀገማት የጋጥሞ ከም ዝነበረ ኣብ ገሊኡ ተኣሲሩ ከም ዝነበረ እውን ይንገር እዩ ግን ካሴት ኣውፅእ ነይሩ ሽዑ ኣልበማት የውፅእ ነይሩ እዩ ኣብይ ኣሕመድ ናይ ዲሞክራሲን ናይ ምኽፋትን ናይ ገለን ብላብላ እናበለ መፅዩ ነዚ ሰብ እዚ ኣልበም ናቱ ብግቡእ ከይሰድድ እንቅፋት ገይረሉ ኣሎ እንታይ ይነግረና እዚ እንታይ ምልክት እዩ እንታይ ዓይነት ሓበሬታ ይዝብ እንታይ ዓይነት መልእኽቲ ከመሓላለፍ ስለ ዘለየ እቲ ብልፅግና ኣብ ከምዚ ደረጃ ወዲቑ ናይ ሓደ ደራፋይ ኢትዮጵያዊ ካብ ኢትዮጵያ ወፃኢ ከይዱ ዘየሉ ኣብ ዓዱ ዝቕመጥ ምስ ስድራኡ ዝቕመጥ ንዘበናት ናቱ ድማ ነቲ ሃገር ዝደረፈ ነቲ ሃገር ድማ ነታ ኢትዮጵያ ትብልፂ ከም ሕሱም ዝደረፈላ ነገር እንተሎ ስዩ ኣቦ ናይ ኢትዮጵያ ወይ እውን ኢትዮጵያውነት
ኣምባሳደር ናቱ እዮም ዝብልዎ ወላ ደርፍታት ኣሎ ከምዚ ስነ ጥበበኛታት ዝሃብዎ ምስክርነት ኣለኒ ቪድዮ ግዜ እንተረኺባ ከምፃልኩም እየ ስለዚ ነቲ ኢትዮጵያውነት ዝበሃል ልዕልማንም ዝሰርሓሉ እንተሎ ቴዲ ኣፍሮ እዮም ዝብሉ ናው ንከምዚ ዓይነት መራሒ ካሲ ኣልበም ንከይሕትም ዝግበር ዝነበረ ዕንቅፋት ብዙሕ እዩ ሓደ ኣብቲ ናይ ኮሪዶር ልምዓት ተባሂሉ ድዩ ናይ ህዳሴ ግድብ ድዩ ገለ ኩሉ እዚኣቶም ክውድኡ ከለዉ ዝኾነ ደርፊ ገበረን ወይ እውን ኣብቲ ዝግበር ዝነበረ በዓላት ይሳተፍ ኣይነበረን እዚ ድማ ተቃዋመይ ንባዕሊ ዝበሃል ነይሩ ኣብይ ኣሕመድ በዚ ሕጉስ ኣይነበረን ቴዲ ኣፍሮ ዝኣመሰለ ዓብይ ፅልዋ ዘለዎ ሰብ ስለምንታይ ዝኾነ ይኹን ክድግፎ ዘይከኣለ ወይ ኣብቲ ገለ ንሱ ዝሰርሖ ዘሎ ዘይተረኣየ ኣብ ሚድያታት መፅኡ ገለ ክዘይተዛረበሉ ዝኾነ ዓይነት ኣድቨርታይዝመንት ክገብረሉ ሲደሊ ነይሩ ኸውን እዩ ኣይገበረን ስለዚ ወላ እኳ ኣንፃሩ ዘይተንስአ ሓንቲ ነገር ብዛዕባ ክብል ዘይምኽኣሉ ድማ ዓብ ፀገም እዩ ነይሩ እሱ ኦልሬዲ ተቃዋመይ ነይሩ ሕጂ ልዕሊ ኩሉ ድማ ምኩሕ ኣምሓራ እዩ እሱ ኣብ ክልል ኣምሓራ ዝግበር ዘሎ ኣብ ህዝቢ ኣምሓራ ዝወርድ ዘሎ ግፍዒ ድማ ሸለል ኢሉ ክሓልፎ ዝኽእል ኣይኮነን እሱ ስለዚ ፋሲል ዶ ቴድሮስ እናበለ ዝደርፍ ሰብ እዚ ጉዳይ መኒሊክ ዶ ዝብል ሰብ እዚ ዘጋጥም ዘሎ ኣብ ክልል ኣምሓራ ሱቕ ኢሉ ጎሲምዎ ክኸይድ ዝኽእል ሰብ ኣይኮነን ዓብ ደገፍ ናቱ ድማ ካብ ኣምሓራ ምዃኑ ይፈልጥ እዩ ስለዚ መዓልቱ ተፀቢዩ ካልኩሌት ገይሩ ልክ ኣብታ ደ ዊኬስት ፖይንት ብልፅግና ኣብታ ዝደኸመት ክፋል ናቱ ካሴት ዕቲሙሎ እዩ ዝበሃል ዘሎ ኣልቡም የውፅእ ኣሎ ናው ዳትስ ዋይ ድማ ብልፅግና ማራ ተሰሚዕዎ ዘሎ ዝብለኩም ዘለኹ እዛ ኣልቡም ወፅያ ዘላ ኣብ ደ ዊኬስት ፖይንት ንብልፅግና ኣብቲ ዝደኸመሉ ግዜ ህዝቢ ኣምሓራን ፋኖን ድማ ኣብ ዝሓሸ መድረክ ኣብ ዘለውሉ ግዜ እዩ ስለዚ ወላ እውን ፖለቲካሊ ካልኩሌትድ እዩ ክበሃል ከለውን ሓቂ እዩ this is a very good calculated move ንሱ ኣልቡሙ ዝወድኣሉ ግዜ እዩ ዝገብር ዘሎ ክንብል ንኽእል ኢና ግን እቲ ሞመንት እቲ ግዜ ክትሪኦ ከለኻ ታሪካዊ እቲ ግዜ እዩ ምክንያቱ 2017 ኣቢልካ ረእዩ 2017 ኣቢልካ ወሰዶ እቲ ዝግበር ዘሎ ኩነታት ክትሪኦ ከለኻ ቅድሚ ኣብይ ኣሕመድ ምምፅኡ ዘሎ ግዜ ንዑ ዝመስል ግዜ እዩ ዘሎ ሕጂ ብኩሉ መንገዲ ፋሕፋሕ ዝኣተወትላ ዓዲ ኣብይ ኣሕመድ ድማ ሃገሩ ክቆፃፀረሉ ኣብ ዘይክእል ቆጠባ ድማ ኣብ ፍሪ ፎል ንታሕቲ ገፁ ንቁልቁለት ትኸይድ ዘላ መኪና ፍሪኖ ዘይብላ ኣውቲስታናታ ድማ ኣብይ ኣሕመድ ዝሰኸረ ሰብ ማለት እዩ ስለዚ ኣከሙ ኩነታት ከለያ እዛ ደርፊ ወፅያ ዘላ ናው እንታይ ይብላ ኣሎ ጀዋር ናይ ጀዋር ቴክስት ከንስማዕ እዩ በጣም ይወዱታል ማለት ነው ፕሮሞሽን ቆይተሩ ክሬዲት ፕሮሞሽን ወይ እኔ ለምሳሌ ሙዚቃን ብዙም ስለማልከታተል እንደሚወጣ አላውቅም ነበር ስላፈሩት ግን እኔም ሰማሁ አይ ቲንክ አብዛኛው ሰው አሁን ካለው የኢትዮጵያ ችግር በኢትዮጵያ ውስጥ ህዝቡ አሁን ከፍተኛ ችግሩ ኑሮ ውድነት ነው ሁለተኛ የሰላም እጦት ነው ስለ ሙዚቃ ብዙ የሚሰማ ሰው የለም መግለጫ በመከልከል በሚሊዮን ብር አውጥቶ ነው ሊያገኝ የማይችለውን ፕሮሞሽን የሰሩለትና እድለኛ ነው ሊያመሰግናቸው ኮምፕሌን ሊያደርግ ሳይሆን ሊያመሰግናቸው የሚገባ የሚያሳይ ምን ያህል ዳም እንደሆኑ ነው የሚያሳይ አሁን ካለው ነባራዊ ኢትዮጵያ ሁኔታ ኒውዝ ቀቲልዎም ይብዚያ በቅታል ትፈልጡ ዲኹም ዋዕ ኣቢልዎም እዩ እንታይ ዝብል ዘሎ መሲልኩም መጀመርያ እንዳ ብልፅግና ዚሮ ምዃኑ ኣነ ንኣብነት ደርፊ ሰመነ ኢሉ ሳላ ብልፅግና እያ ነዚ ኩነታት እዚ ነዚ ሕጂ ዝበሃል ዘሎ ኣድቨርታይዝመንት ክሰምዖ ዝኽኣልኩ ሳላ ብልፅግና እዩ ብልፅግና እንተዘይነብር እንተዘይዛረቡ ነይሮም ኣማይ ሰማዕኮ ነይሩ ቴዲ ኣፍሮ ዝከታተሎ ሰብ ኣይኮንኩን ናይ ሙዚቃ ሰብ ኣይኮንኩን ኣነ ኢለ መግለፂ ንኸይውፅእ ወይ ካብ ፕሬስ ኮንፈረንስ ንኸይገብር ብምኽልካልካ ናይ $1 ሚሊዮን ኣድቨርታይዝመንት ገይሮምሉ ኢሉ ስለምንታይ ሓደ ቴዲ ኣፍሮ ካብ ነዊሕ ዝከታተልዎ ሰብ ከም ዝነበረ ኢኻ ትፈልጥ ኣዝዮም ከም ዝፈትውዎን ግን ምፍታው ዝኣበዮም ምዃኑን ስለዚ እቲ ንሱ ስታር ፓወር ዘለዎ እቲ ዘለዎ ዓቕሚን ፅልዋን ኣዝዩ የፍርኦም ስለዝኾነ they are already calculating this ግን እቲ ዝዓበየ ፀገም ህዝቢ ኢትዮጵያ ሎሚ ኣብ ደርፍን ስነ ጥበብን የለን ኢሉ ሰብ መነባብሮ ከፊይዎ ኣሎ ብዛዕባ መነባብሮ እንታይ ክበለ እንታይ ክሰቲ እናበለ ካብኡ ተሓሊፉ ድማ ብፀጥታ ውግን ወረ ውግን ካልእ ድማ ኣብ ከተማ ዝግበር ዘሎ ናይ ፀጥታ ፀገማት ብኡ ተጨናኒቑ ዘሎ መጓዓዝያ ሲኑ ዝሳቆ ዘሎ ብዛዕባ ኣልበም ናይ ቴዲ ኣፍሮ ዝጭነቕ ሰብ ኣይመሃለዎን ኢሉ ግን እቶም ብልፅግና ስለዘይፈልጡ they are so dumb ኢልዎም ሳብ ክንደይ ደናቁር ምዃኖም በዚ ኢኻ ትፈልጥ እዩ ኣድቨርታይዝመንት ገይሮምሉ ትሬንዲ ቶፒክ ኮይኑ ኩሉ ሰብ ከም ዝዛረበሉ ንኣብነት ኣነ ቴዲ ኣፍሮ ኣልበም ኣውፅኡ ኢላ ብዚኦም መምፃእ ክልኩምን this is not news worthy ናይ ዜና ነገር ኣይኮነን ቴዲ ኣፍሮ ኣልበም ገይሩ ወይ ደርፊ ውፅኡ is not a news ግን
ቴዲ አፍሮ ብሰንክ ደርፍናቱ ምስ መንግስቲ ተገራቸው is a big news. See, they create the news themselves. They are so dumb ይልዎም ስለዚህ stupid ስለዝኾኑ ኩነታት ናይ ሃገሮም አይፈልጡ ዜና በኸመይ ይስራሕ አይፈልጡ ሓደ ነገር በኸመይ ቫይራል ቶፒክ ትገብሮ ከይተረድኦም ንቴዲ አፍሮ ኮምፕሌን ክገብር ዘይኮነስ ከመዝግን ጥራይ ዝግቦ ኢሉ ብደገ ንኸምስል ኢሉ ከምዛ ኣብዚ ንሪኦ ዘለና ቴዲ አፍሮ ገለ ናይ ቀደም ና ሕጂ ኮምፕሌን ገይሩ ነይሩ ይበሃል ኣሎ የስሜት እዚህ አይነት ነገሮች ሲደጋገሙብህ የምትለማመደው የስሜት ማመጣጠን ትናለ። ከዛ በተረፈ እንደ ዜጋ ደግሞ መከልከሉ ተገቢ አይደለም። ወደፊትም አለበቂ ምክንያት መከልከል ተገቢ አይደለም። ይሄን ደግሞ የሚመለከተው ክፍል ሊያስብበት ይገባል። ምክንያቱም እንደ ዜጋ እንደ ሰው በመብቱ የሚሰማው ነገር ለማድረግ እንደ ማንኛውም ሙዚቀኛ ሙዚቃችን ለማቅረብ ተገቢው ፈቃድ ሊሰጠን ይገባል። ለቀደመ ሁኔታም የተጠየቅነው ይቅርታ የለም። ብዙ ከም ዝኾነ እቲ ምክልካል ብዘይ ፍቃድ ወይ ናይ ዜጋታት መሰል ምግሃዝ ክልመት ዘለዎ ተርእዮ ኣይኮነን ወይ እናበለ ይዛረብ ናይ ሕጂ ድያ ናይ ቀደም ድያ ግን ቶፒክ ኢት ፊትስ ምስ ሕጂ ዘሎ እቲ ርእሲ ይገጣጠም እዩ ናው ቴዲ አፍሮ ዝብሎ ዘሎ ዋላ እኳ ኣገዳሲ እንተኾነ ሞር እቲ ፖለቲካዊ ትንተና ናይ ጀዋሪ ዝያዳ ትርጉም ዘለዎ ምክንያቱ እንታይ ዝብል ዘሎ ነዚ ጉዳይ እዚ ምስቲ ዘሎ ፖለቲካዊ ነውፂ ምስቲ ዘሎ ስቃይ ናይ ህዝቢ ምሓራ ብፍላይ ነቲ ናይ ኣምሓራ ሚድያ ነቲ ናይ ኣምሓራ ኩነታት ወዲ ኣምሓራ ስለ ዝኾነ ሓደ ካብቶም ኣዲስ ኣበባ ኣለና ዝብልዎ ብኢትዮጵያ ደረጃ ጥራይ ይኮነስ ከም ኣምሓሩ ድማ ኣገዳሲ ዝኾነ ኣብቲ ናይ ኣምሓራ ብሄርተኝነት ዝብሎ ወይ ናይ ኣምሓራ ቃልሲ ግን ከምቲ ዝድለ ዘይሳተፍ ዝነበረ ወላ እውን ብቐጥታ እንተዘይተሳተፈ ኢንዳይሬክትሊ ግን ዓብ ፅልዋ ክህልዎ እዩ ምክንያቱ ተወለድቲ ኣምሓራ ህዝቢ ኣምሓራ እንታይ ዝብል ወዲ ኣምሓራ ስለ ዝኾነ ንኣምሓሩ ካብ ኣዲስ ኣበባ በንቁሮም ዝብል ደርፊ ክድረፍ ከሎ ብልፅግና ኣብ ኣዳራሻት ናቶም የንግድዎ ነይሮም ፊንፊኔ ናይ ኦሮሚያ ዝብል ደርፍታት ካልእ ኣብዚ ዘለካ ተበንቂርካ ክትወፅኢካ ዝብል ደርፍታት ኣሎ ከምኡ ዝሕተም ኣብ ኣዲስ ኣበባ ናይ ኦሮሞ ማለት ነዚታት ወላ ሓንቲ ኣይዛረቡን እዮም ኢሉ ቴዲ አፍሮ ብዛዕባ ኢትዮጵያ ወላ እውን ብዛዕባ ስቃይ ናይ ኣምሓራ ክዛረብ ተኮይኑ ግን for whatever reason then this is a crime so ታይዛለካ እቲ ብልፅግና ኣብይ ኣሕመድ ናይ ዓሌት ሜንታሊቲ ዘለዎ ምዃኑ ዘጉልሕ ዘሎ እዩ ብዘየገድስ ደቂ ኦሮሞ ሰንሲቲቭ ዝኾነ ደርፍታት ክተርፉ ከለዎ ኣብ ኣዲስ ኣበባ ድማ ናይ ኩሉ ኢሎም ንዝኣምንዎ ዝኾነ ነገር ክገብር ዘይከኣለ ኣብ ሕጂ መፅኡ ዝገብሮ ዘሎ እዮም ዝብሉ ዘሎ but more important is like እቲ ህልው ኩነታት ናይቲ ህዝቢ ኣንቢብካ ነዛ ደርፊ ነዛ ካሴት እዚኣ ከም ድሌቱ ክዛረብ ተትገድፎ ጥራያ ከምቲ ዝድለ ኣድማዓነት ክህልዋ ዘይነበራ ምክንያቱ ሰብ ኣብ ሽግር ስለ ዘሎ ኣብ ደርፍን ወዲ ደርፍን ግዜ ኣይመጥፋእ ወላ እውን ዓብ ፖለቲካ መልእክቲ እንተለዋ ካብኡ ንላዕሊ ኣብ ፋኖ ብዛዕባ ቃልሲ ናይ ፋኖ ዘርፉ ደረፍቲ እኮ ኣለዎ ክንዱ ከማን ክዛረባ ይክእል ንሱ ንሱ ምናልባት ነዛ ሕጂ ሓንቲ ደርፊ ወፅያ ዘላ ነቲ ዘሎ ኩነታት ትገልፅ እያ ግን ካብኡ ንላዕሊ ዝገልፅዎ ሰባት ኣለዉ ከይተረድኦም ግን ነዛ ደርፊ እዚኣ ናይ ብሓቂ ካብ ዝግባእ ንላዕሊ ወይ እውን ኣብታ ካሴቱን ካልእ እውን ክህሉ ይኽእል እዩ ብሓፈሻ ዓብ ፅልዋ ከም ዝህልዋ ገይሮም ኣሎ ነቲ ህዝቢ ድማ በቲ ዘለዎ ምረት ሓፊሉ ኣንፃር ብልፅግና ንክኸይድ ገይሮም ኣሎ ስለዚ ንምንታይ እዚ ናይ ቴዲ ኣፍሮ ነዊሕ ግዜ ዝነግረኩም ዘለኹም ineffective censorship ኢልዎ ኣሎ እቲ ኣገባብ ኣቆፃፅራ ናትካ እውን ሓደጋ ንዓኻ ዝፈጥር እምበር ንሓደጋ ዝኽልክል ዓይነት ኣቆፃፅራ ኣይኮነ ምክንያቱ ክትቆፃፀሮ ክትብል ፌመስ ትገብሮ ኣለካ እዚ እቲ ዘረባ እዩ that's very interesting now let's get back a little bit ንድሕሪት ፋኖ ከመይ ገይሩ ይኸይድ ኣሎ እዚ ምስ ናይ ፋኖ ቃልሲ እንታይ ዘተሓዝ ክህልዎ ኽእል ከፊል በቁጥር ስር ማዋሉን አስታውቀዋል። በውጊያው በመንግስት የጸጥታ ኃይሎች ላይ ከባድ የሆነ ጉዳት መድረሱንም ገልጸዋል። የጊዳን ወረዳ መቀመጫ በሆነችው ሙጃ ከተማና ከወንዳች በርካታ እግረኛ ኃይልና ቢኤም 107 እና ዙ 23 መካናይዝድ እንዲሁም በአየር ኃይል በሁለት ድሮች ታጀበ ውጊያ መከላከያው መክፈቱን ጠቅሷል። የፋኖ ኃይሎችም ማረጎኛል ድምፅ ፋኖ ይችላል ከምዛ ትሪእዎ ዘለኹም ምምራኽን ምእካብን ጥራይ ኮይና ዘላ ጉዳይ ብዙሓት ወታደራት ናይ ብልፅግና ተማሪኾም ከም ዘለዉ ኣብዚ ንርኢ ኣለና ኣብታ ቀዲመ ከረየኩም ፀናሕኩ እውን ፋኖ ብዙሕ ምስፍሕፋሕ ይገብር ከም ዘሎ እዮም ዝነግሩ
if I have a little bit summary night زلو حبريتك بكم تقينه. So ፍርቂ ከተማ ናይ ቆቦ ከተማ ማለት እዩ ኣብ ሰሜን ናይ ወሎ ከም ዝተቆፃፀረ ዝነግር ዘሎ እቲ ፋኖ ማለት እዩ they report penetrating a city and neutralizing over ክሳብ 250 ወታደራት ናይ ብልጽግና ከም ዘቆተሉ ካብ and members ኣባላት ናይቲ ፌደራል ፖሊስ 155 እዚ ክኸውን ይኽእል ማለት እዩ so major battle fronts ካል ግንባራ ዝግበር ዘሎ ኣብ ገሸና ዝበሃል ላሊበላ ውጊ ካድ ከም ዘሎ ንመንግስት ድማ ብዙሕ ቦታታት ሓቢኦም ኣድቢዮም ጸኒሖም ሓደጋ ይወጥቅዎ ከም ዘሎ ስለዚ እንታይ ኢና ንርኢ ዘለና ከቢድ ዝኾነ ኩናት ይካየድ ከም ዘሎን ወላ እኳ እቲ ፖለቲካዊ ቁጠባዊ ሽግር ናይ ኣዲስ ኣበባ ነቲ ኩነታት ነቲ ስፖትላይት ቁሩብ ትለይ ናብቲ ሽግር ቁጠባዊ ሽግርን ዕግርግርን ተሰሪቁ እንተሎ ናይቲ ዳፍር ድማ ገለ ክፋል ወሲድሎም እንተሎ ፋኖ ስሩሑ ይቕፅል ከም ዘሎን ብዙሕ ኣፅዋራት ይማርኽ ከም ዘሎን ሳብ BM-7 ሮኬት ላውንቸርስ ሱ 23 ኣንቲ ኤርክራፍት ጋንስ ነቲ ሱ 23 ዝበሃላ ነፈርትን ዕንከ ክሓርም ዝኽእል መከላኸሊ ሞርታራት ይቆፃፀር ከም ዘሎ ይዝንገር ዘሎ እዚ እውን ኣካል ናይቲ ፋኖ ዝገብሮ ዘሎ ምንቅስቃሳትን ቃልስን እዩ ዘርእየካ ስለዚ ኣብ ከተማታት ዝግበር ዘሎ ምንቅስቃስ በቲ ሓደ ናይቲ ዳፍሮ ፅልዋ ትሪእዎ ኣለኹም ባዕሎም ተፈጠርዎ ዳፍሮ ብደርፉ ብሕጂ ፅልዋ ክፍጠር ትደርፊ ከይወፀት እቲ ኣልበም ከይተዘርግሐ ባዕላቶም ብዝፈጠርዎ ፀገም ዝመፅእ ዘሎ ናይ ኣምሓራ ቃልሲ ድማ ምስኡ ሓዊስካ ክትሪኦ ከለካ ኩሉ እዚ ኣብ ሓደ ነገር ይደብፅሓካ ብልፅግና ኩነታቱ እናባእሰ እናኸፍአ ይኸይድ ከም ዘሎን መወዳእቱ እንታይ ክኸውን እዩ I really don't know ግን እቲ ኩነታት ካብ ግዜ ናብ ግዜ እናተቀያየረ እናኸረረ ይኸዶም ከም ዘሎን ካብ ቁፅፅሮም ወፃኢ እናኾነ ይኸይድ ከም ዘሎ ኢና ንርኢ ዘለና now let's get back to ኣብቲ መጀመርያ ክጅምር ከለኹ ዘስማዕክኹም ኩሉ እዚ ብምንታይ ክሸፍኖ እዩ ዝፍትን ዘሎ ብልፅግና ኣብይ ኣሕመድ now we know ስለዚ እቲ ንሱ ዝብሎ ዘሎ ኩሉ ዘረባታት ናብታ ዝደልያ ዘሎ ነጥቢ ንምምፃእ እምበር ዝኾነ ይኹን ኣጀንዳ ስለ ዘለዎ ኣይኮነን ኣብዚ ክንሰማዕ ንኽእል ኢና ሕጂ አልባነት ገመና አልባነት ነው ዲጂታል ገመና የለውም ዳታ ገመና የለውም ሚስጥር የለም ማለት ነው እኛ ጋር ገብቶ ከሚሸጥበት ዋጋ ቢያንስ 30% የዋጋ ጭማሪ እኛ ጋር ይኖረዋል ለኢትዮጵያ የብልጽግና ጉዞ ኢትዮጵያ ዜጎቿን በበቂ መግባ ራሷን ችላ በዓለም ተወዳድራ የላቀች ሀገር ለመሆን ካሉብን ዋነኛ ማነቆች ትልቁ ችግር ወደብ አልባነት ነው የባህር በር ጉዳይ ከዚህ ቀደም ስንል ከም ትሪእዎ ዘለኹም ብሕፅር ዝበለ ናይ ኢትዮጵያ ዝዓበየ ፀገም ናብ ዝለዓለ ደረጃ ንኸይትኸይድ ብኩሉ መንገዲ እቲ ቀዳማይ ዋናን ፀገም ናታ ኣብ ደገ ባሕሪ ስለ ዘይብላ እያ so bottom line ብሕፅር ዝበለ ኩሉ ፀገም ናይ ኢትዮጵያ መበገሲ ናቱ ኣብ ደገ ባሕሪ ዘይብልና ስለ ዝኾና እዩ ይዝብል ዘሎ እዚ ብኻልእ ዘረባ ቪክቲም ሜንታሊቲ ይብልዎ ፀገም ኣብ ፀገም ተፀጊዕካ ንፀገም ምሕቢ ክትጥቀመሉ ከለኻ ማለት እዩ ቪክቲም ሜንታሊቲ በዚ ድማ ክድንግፅሉ ኢትዮጵያውያን ደንጊፆም ድማ ብኻልእ ስርሑ ክእምኖም ስለዘይከኣለ ኣታሊሉ ብምትላል ድንጋፅ ረኺቡ ኣብ ጎኑ ደው ኢሎም ነዚ ኩሉ ኣብ ኣዲስ ኣበባ ስርናይ ሲኢኖሞ ዘለዉ ደርሆ ስጋ ሲኢኖሞ ዘለዉ ክገዙ ማለት እዩ ረድኤት ዘይኮነስ ዘይቲ ሲኢኖሞ ዘለዉ ሽጉርቲ ሲኢኖሞ ዘለዉ እኽሊ ሲኢኖሞ ዘለዉ ኣብ ደገ ባሕሪ ስለዘይብልኩም እዩ ዝብሎም ዘሎ እዚ ማለት እዩ ኣብ ደገ ባሕሪ ፅባሕ ከምፃለብ ኣይኮነን ብኻልእ ኣዘራርባ ተዋጊኩም ሜትኩም ኣብ ደገ ባሕሪ ክሳብ ዘየምፃእኩም ክሓልፈልኩም ኣይኮነን እዩ ዝብል ዘሎ what happened to 9% GDP ዶ ወላ ናይ 8% ናይ GDP growth ኣለኒ ዶ ገለ ስትራቴጂካሊ ኢንቨስት ይገብር ኣለኹ ገለ እናተባህለ ዝግበር ዝነበረ ዕንደራ ምስ ጅቡቲ ዝገብሮ ዘለና ዲፕሎማስያዊ ርክባት ብላብላ what happened to that ኩሉ ሓሶት እዩ again እዚኣ ዝብላ ዘሎ ሓሶት ምዃና ንፈልጥ ኢና ህዝቢ ኢትዮጵያ ብጉዳይ ናይ ባሕሪ ኣይኮነን ፀገም ዘሎ ጉዳይ ቀይሕ ባሕሪ ገዲፍኩም ኢሎም እኮ እዮም ጉዳይ ቀይሕ ሽጉርቲ ግበረልና ኢሎም እዮም እዛ ቀይሕ ባሕሪ ትብል ዘላ ኣርእስቲ ገዲፍካ ጉዳይ ናይ ቀይሕ ሽጉርቲ መፍትሒ ግበረልና ኢሎም ንሕና ካልእና ይከፊልና ዘሎ ዳይ ባሕርን ገለመለን ኣቡታት የለና ከመይ ጌርና ጉዳይ ናይ ሽጉርትን ጉዳይ ናይ በርበረን ንውድድ ኣምበር ኣብ ከምኡታት የለናን ኢሎም ስለዚ ከም ትሪእዎ ዘለኹም ኣብይ ኣሕመድ ኣብ ናይ በይኑ ደሴት የንሳፍፍ ከም ዘሎ ኢና ንርኢ ዘለና እዛ ባሕሪ እዚኣ ድማ ከምታ ቅድሜኻ ዝነበሩ መራሕቲ ባሕሪ እናበሉ ባገይሮም ዕዝር ዝበሉ ዕዝር ክትብል ኢኻ
أزرق تبلي خالد بحر زبال نجار يلن لو تيشرتون ገዛውና ለበስኩኝ የእግር ውስጥ እሳት ነው እንቅልፍ የለኝም እኔ በእውነቴን ነው የምነግር ስለ ሀገር ሲነሳ ውስጤ እጅግ በጣም ነው የሚሰማኝ እነ ጀነራል ተሾመ ምጽዋ ሲሞት እኔ እዛው ነበርኩ አሰብን ነፃ ያወጣ ነው ከጀባ እኛ ነን 30ኛ ሜካናይዝድ ብርጌድ ይባላል በቃ ባዶነት ምንም ማድረግ ማትችል ሰው መናገር አቅቶ በቃ ቀይ ባህርን ከማጣት ህይወት ማጣት ይሻላል جاتري وازلهم يا بكل عين السبيم زدفوا لا زلوا نزا حيل بحري نزا كاي بحر تبل اجندا مالتيو درجه كاي بحري كمسان هيوت مسان موت حيش بلالو ما جاي نتعمد جدد اللي خيال لهم برتا بحر سايت رغبانيخه بحفشه كم تري وازلهم ابي احمد انتي مصهم زل فليتو نزا انترفيوز يا نزا حجز قبرا انترفيو كم زبلكم زلو كله كالكوليتد كوينو أقدمه استجبروا له مغنيات نيروه because he knows for a fact نايتيد أفرو كاسيت كوتس مخان سلازي الألبوم كوتس خلوا discussions and debate في الترسل زغني كوندخون بزا أفتق بحرتبل زانا أفتق بحرتبل segment كالا كفال جيروما لك ناي مشيت ناي قلت عسرت شدشت كاسيتو ألبومه كزرقه مستبعله هذا معلت بدرو تديسكاشنس بزا بازي جميرو سلات أنا سب شعو أبتناي بحرت راي كونوا لي لهم نسو دا يفلت جن سبك سمعو كم زي الله يردوني اتزاربا كاب حدا مراحنا هاجر دمازو زلي ناو قلق لا يرترانا لو شلل دبل ويبلو هاي شلل بس هاي انت هاي شلل بلو زبال شلل زبال زربا يكون نزي مراحنا هاجر يزي معون صبون كقبر زغلي يرتراويان شلل كن بلا يغلنا نساتهم حساوي كبلو غلي يرتراويان جن كنا حلوك خلالو نولد ولدوك حسبلو زلو قدايو تمنقسي حسبلو لو تمنسي لن كانت راي ابي احمد يحلل كايز بلونا باستراتن قالنا نسمع زلنا ديون له ابي احمد يرتري حلل لا يزبل حد ددع زغونه باستر يكون كن قال له حد حرصني الى غريكم مجون عليكم مالت سو مس اثيوبيا خوينا يحشنا بحد خوينا يحشنا زبلو سبات مزي مالو لنك اكلنا يز كامبين زي السو بحري دللو ساتهم دما كلما مدولو كل سب سلستصيونو قرب كبزب غلغل بينتات كابتن بينت نسو زياده ببينتن ولا امريكان ببينت يكفتن زفتن زلو امس دونالد ترامب كعرق مالتي باسترات قالنا امس ስለዚህ በኤርትራው በሆሚ ክፍትን ፈቲኑ ማለት እዩ አይ ሰራሕትን ደላገ መሊሳ ባክ ፋየር በቃ ከምቲ በደገለገለ ዕሱባት ናይ ደንበ ተቃውሞ ብጻት ካን ገይሩ ዝተጻወተሞ እታ ተቃውሞ ብገይራ ዝሞተት ሕጂ ድማ ነቶም ሓደ ሓዳዊ ኢትዎም ዘሎ ብገይሩ ነታ ጉዳይ መሊሱ ሓድነት ናይ ኤርትራ ንምትራድ ዝሰርሕ ዘሎ እዩ እዚ ሓደ ክፋል ናይቲ ንሪኦ ዘለና ፀወታ እዩ ብግምጣል እዩ ውፅኢት ደምፅእ ዘሎ ግን ሸለሊልካ ክሕለፍ ዝግባእ ኣርእስቲ ግን ኣይኮነና ንብል ዘለና ግድ ካብ ቀፂልና እንታይ ክንርኢ ደሊና ኣለና መስለኩም ነዚ ከም ግበር ዝብልዎ ዘለዎ ሓይሊ ኢማራት እዩ ካብዚ ኣርእስቲ እዚኣ ከይትወፅእ ዝብልዎ ዘለዎ ሰም እዩ እምበር ፅሉል እንተደይ ኮንካ ሃገርካ ክትብተን ቀሪባ ከላ ብዛዕባ ባሕሪ ትዛረብን ኢኻ ወይ ፅሉል ክትከውን ኣለካ ፅሉል ኣይኮነን ተኩርሱ ተገድሰያ ካልይቲ ምርጫ እንታይ ዘላ ፅሉል እንተደይ ኮይኑ ስለምንታይ ይገብረሉ እንድሕሪልካ ግን ግበር ኢሉ ሽጉጥ ኣብ እዝኑ ሒዝሉ ዘሎ ብጎረሩ ሒዝዎ ዘሎ ብጅቡ ሒዝዎ ዘሎ ብቁጠቡ ሒዝዎ ዘሎ ሰብ ስለ ዘሎ ይትገብራ ደሎ እምበር እዚ ዛረበ ዘሎ ሱሳይዳል እዩ ነፍሲ ቅትለታዊ ዘረባ እዩ ሃገርካ ክትቆፃፀር ዘይከኣልካ ዓድኻ ክትቆፃፀር ዘይከኣልካ ኣብ ሃገር እንዳማትካ ይትኸይድን ኢኻ ናብ ኤርትራ ክንሪኦ ፀኒና ሕጂ ናብ ሱዳን ካ ክንከይድ ኢና ናብ ሱዳን ዝግበር ዘሎ ድማ ዘገርም እዩ መጀመርያ let's have a look into what is going on regarding to Sudan ኣብዚውን ኢትዮጵያውያን በዓለም ዝብልዎ ዘሎ ያወራን እኮ በቤኒሻንጉል በኩል ሱዳን ማን በቆሰቆሰው ለሱዳን እኮ የኢትዮጵያ ሉዓላዊነት ልደፈር ብላ ብትመጣ ማናችንም ኢትዮጵያውያን ኖ ብለን ነው የምንቆመው። ነገር ግን አብይ አህመድ 4 ኪሎ ያለው ኦህዴድ ከኤመሬት ገንዘብ ተቀብሎ እኛን የሚገልበት የአማራ ህዝብ የሚፈጅበት ገንዘብ ተቀብሎ ድሮን ተሰጥቶት የሱን አምባገነን ስርዓት ለማስፈን አማራውን ሰጭሮጭ ያደርጋል ነው ኣብ ኢትዮጵያ አብይ አህመድ ኣብ ልዕሊ ኤርትራ ዝገብሮ ዘሎ ዕንደራ ገዲፉ ኣብ ልዕሊ ሱዳን ዝገብሮ ዘሎ ድማ ብክልተ መንገዲ ከሪአኩም እየ እቶም ናይ ፋኖ ድማ ንህዝቢ ሱዳን ሕማቅ ንሓስበሉ ምክንያት የብልናን ብሰንኪ ዝዕቡድ መራሒ ግን ምስ ጎረቤትና ሱዳን የባእሰና ኣሎ እዮም ዝብሉ ዘሎ ራይት ናይ ኣቢ ናይ ኢማራት ተልእኮ ወሲዱ ኣንጻር ጎረባብትና የባእሰና ኣሎ እዮም ዝብሉ ዘሎ ናው ኢማራት እንታይ ገይራ ኣላ ኣብዚ ስምዑ
Sudanese civil society and leading international partners met in Germany to discuss what the UN has called the worst humanitarian crisis in the world. But neither the paramilitary Rapid Support Forces, or RSF, nor the Sudanese government were invited. The official view in Khartoum is that this conference was a surprising and unacceptable interference in its internal affairs. كم تريوا زلهم أبز كونفرنس زي إثيوبيا حبرة أفريقيا هجرات أوروبا كلاتهم إمارات جزيئاتهم أبز كونفرنس همسياتهم الله. This is thickening زحزنيو. بقداينا السودان international donors have pledged over 1.5 billion in aid to Sudan at a Berlin conference, but the Sudanese government says it rejects any outcome of the meeting because it wasn't consulted beforehand. نزب السودان نمنجس السودان كي عدمكا بزعبا السودان كونفرنس كجبر كله انتهي زخاركا برلين كونفرنس ناشين شمنت ميتن سمانيان ديكله. It means نا أفريقيا كما قالوا نا أفريقيا كي يساتفوا بزعبا أفريقيا نمن مقال أفريقيا استجبر أخيبا تاريخي دقمالو. This is another Berlin conference. حزب السودان دي تساتفلو بزعبا السودان يمزو ما يتصلوا. لذي مرحنا السودان أي تعدمن نساتهم دعم سريعين اتحادن حدا يستبال زنا أمريكا تري والله متلوخ تسبت كونفرنس بعبيو إماراتنا أمريكان سبونسرز قبروي كله ترجم كله يكلني إمارات قبروتو يجن شماوي كون الله أمريكان إذا حويسان بالله كم تري وزر لهم زي كونفرنس تغير له حزب السودان كعدمك حزب السودان دما أباف دقنايتي كونفرنس كوينو سلام وصل في كبرنير مالتي حركاتي زبلو وزنبرو جروح دما نزي مسر مالتي UAE to ICC! UAE to ICC! أبزون القحاطة والدعامة شخص واحد القحاطة والدعامة شخص واحد القحاطة والدعامة شخص واحد القحاطة والدعامة لا للعملاء لا للعملاء لا بتحكم دولة ما في ميليشيا بتحكم دولة ما في ميليشيا بتحكم دولة. كم تري وزر لهم حزب السودان أب تفتح جنايت كونفرنس كيدو أبا أخي باجيرهم إثيوبيا زعبات قدايتي I presented Ethiopia's position at the third Sudan International Conference blah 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 زهدرا برا أدسام أدماسو زبل مالتي أمباسادر ناتمبي ولا Minister of Foreign Affairs in Ethiopia مالتي I don't know whoever he is إثيوبيا بتبوتاتي تساتيفا كم زنا براتن أبتو كينات إيديتيا مزدع مسرع كينان السودان تفرارز الهجر كمدما إمارات أبتو على تساتيفهم نمنجس السودان نسراوي السودان كم زي ساتف مقبارهم زحزنيو وهنياتو ودانا السودان مني كريو ودانا يدعم مسرع إمارات بعلى اللاتو أبي علو إثيوبيا وكيل له ودانا السودان كمان كله مني كزارب له سلازي it's a very sad story التاريخ نادم مفلوين قرر لنا منقص السودان نزق دايز بخمي جليس واسمه. We the people and government of Sudan we strongly note with concern the exclusion of Sudan from the Berlin Conference. Such approach creates an important impasse. Why? Because it contradicts the fundamental principles of international law and the Charter of the United Nations. كم تري وزن لهم Prime Minister السودان as Prime Minister actually أنا بتعمدني غيو حدا عبز حزن في الصامين نبل الزارب زلو حزب السودان المنك السودان زي تعدم له زي تنقر له بزعب حزب السودان بزعب هاجر السودان كونفرنس كهذا له نبي حق زحزن يزي العالم لقاو حق زتحسي بزعب له لاويت هاجر نساب زي تساتف له بزعبا زقبر زلو على تقبلنا تقولنا بلا بترير كاوكا يخوننا له أبزي أجنا الله أنت Toute décision, toute fundamental principles of international law, important impasse. Why? Because it contradicts the fundamental principles of international law and the Charter of the United Nations. In the absence of a full representation by the people and the government of Sudan, we are not concerned with the conclusions of سلازي أبزو على زي هرعبي تحستناي عالم لخاوي حقي تفتير زلو
نزي دما أبز قداي زي سلدي تعدمنان سلدي توكلنان كابزي وعلى زي زمس زخوني يكون مدمدم تاويون وسانة نعنا زملكت قداي كونن نابلي زخون نزلو أنا نسيدي تزاريبو على بفرنش هنا محلالي فماني This conference. Le Soudan rejette toute décision qui est sans la participation du Soudan et sans respecter la بزينا السودان تساتفون بزينا السودان تحتاتنتن استجبروا وعلى بفتشوا من حنا زنجق فيكونن زحزن تكبارنا بلا بكل قوانقاتات بفرنش وني زارب باسبانيولي زارب نسطر هيدي زارب ولا ترجمومين تقريمه الإجابة الواضحة وأنت تعلم هذا المؤتمر عن أهل السودان قاطبة toda la verdad y nada más que la verdad. Sudán es una gran civilización. بزخونه نخلو بحيال زخونه قوانقا تزاريب له كاب برهان العالم ما تسمعنا تزلو سيفيلاوي برايم مينستر سلا زخونه ازيونا قداسي نتصوتا سودان نبحكي اب امريكاون لوبي ناتوم يفتنوا له نتصوتا نقير وجن it's a very very tragic situation سودان اكمي زبل حدقه وديقه خمزه إنا نرزلنا نخمزه عينت حدقه زودقت حجر نزودقه دما زحجز زلو بلصقنا إنا نرزلنا اب تاريخ appealing to our responsibility as the states and actors who are able to create change, to send a message to the people of Sudan that we stand by their side. European countries reiterated calls for a ceasefire and promised more humanitarian aid. Overall, international donors pledged more than $1.5 billion for Sudan. The African Union said the wars in Iran and Ukraine had distracted from the conflict. The lack of media coverage. كم تريو زلهم قدانا السودان أزيو كبد خازبال عكا قدا يخوين زلو but it is what it is كم زيلا السودان أكبيد حدقا خلا كالا حدقا دما نابزو بانا يمتصار له حدقا تدما كابكه بحر زبق مستي هذه منجستي يحلونا له أي حلونا تزول منجستي نقبل له أي نقبل كابزول توصيه منجست خلونا له منجست جن خبي تبي أزغن ده حزي كونس بعلو نيتجارو منجستي خلونا زلوا نيتجارو منجست جماعة بتعمل حدا سبو كلاريتي الفترة كايو أو كلي علامة أيوه زغن منجست الناس زغن ولا زغن نجار كسخاء إسلاجمس زبليو كبرت هذا الناس عارفين تقول كل أو خبري تبي هو خليه إذا هو كسبة أبي تبي نخد سنهون سرعة أولوت إنه تتعلم كينكا كابي تبي يكون كم تقول لك منجستنت حزز اللهم سي تبي أزل ركون حرص زغالة بتعمل خلته تشافس لزوانه عبس أنتت زه أو للز تجريس تنين تبي منجستس أو للز تجريس أنت تسفس سمينا بتبريتوريا وعليس كحز سنيو سو تبريتوريا جنت يلغيرو تقليله حد عخال جوارم حدا جنوز خون اللو بركتوس يحزبون تبي تزنبر من قد قام قصعل نازين خون اللو بركن مستحزل لنا بوجن تجري بوجن واحد زل على الجودات اللي يوم تبليسكم ريت خطولهم تي هذه ممارسهم غيركم لهم جن وفشل قا نص زي كنا قال دقفت جن تي نبار منجستي قبل يسلو وزول أو وانت السيناريو تقول حالتنا أنا بخاف مس كم تاني دكتور أفتو نايترايسي هذه منجستنت بزملكت منجستي تلاقي كانت تعمله تمنجستنت انت عينت كرتي خلو زلو خابيك يخطط حزل خاصري صبو خبرتي هذا اللي برخاشو حسن بحفشة تتي قداي تنهي لهم تعلقكم يعني تدي بيت قبر وزلو حنت نجرجن كابزي زارب وزلو نير تراتم الكت تزاربوا أجد أسيد نتبغينا رقيبيا بفلاي بمنصرنا زياتهم كتريو خلقها من نسأل ألقى زخون الله دقة أو إثيوبيا مرحت سلز جارتي كامنا إثيوبيا ناي تجرين أجندة ناي إرترا أجندة ليش أنقم سوات أو إثيوبيا سلطان سلز حازو كامنا على مسرح كامنا أفريقيا حنا درجة مسرح كامنا يتجارون إثيوبيا ويانن زلق أيتاو ربحة ناي إرترا ربحة زج أنقم مرحتي سلز نوارو أيو زيك عفولي نجر كعات وإحنا بخجات من إلنا خن عشي بلنا إرترا من نسأل ألقى زخون الله دقة أو إثيوبيا مرحت سلز جارتي متات منتاو هوننت منتاو متأسسار كلم كدم فعلنا هنسرح زقبانا كلتي هزبين هاجرنا تقرأ كقالة سلوه كتحقق زلوه نمتاي هم زهون تزمت زل معبل نريس لازلنا مالتي منتاو حدنت
ኣብ ሓደ ጂኦግራፊ እንተሳብ ሓደ ሃገር እንተሳብ ተፋለየ ሃገር ኮይኑ ብዝተፈላለዩ ማዕቀፋት ብሓደ ምስራሕ ማለት እቱ ዝለዓለ ጂኦፖለቲካዊ ናጽነት መረጋገፂ እዩ ኣምር ጂኦፖለቲካዊ ናጽነት እንብሎ ብባሕሪ ብመሬት ኣቀማምጣ ብሩባ ክኸውን ይኽእል ባሕሪ ክኸውን ይኽእል እቲ ዝዓበየ ግን እቶም ህዝብታት ሰብ ኣብ ሓደ ኮይኖም ክሰርሑ ምኽኣል እቲ ናይ መንነት ሓድነት ምእማን ንሱ ድማ ናብ ሓበራዊ ረብሓ ምውዓል እዩ ጂኦፖለቲካዊ ናጽነት ዝበሃል ኣብ ዓለም ንምንታዮም ዓብዪ ገዚፍ መሬት ገዚፍ ህዝቢ ዝምነ እዩ መንግስታት ብዛ ኣመርሲ እዩ ሓንቲ ቀላል ኣብነት ኣብ ዝሓለፈ ወራር ሓንቲ ወጣዊት እየ ሻዕብያን ህወሓትን ከመይ ገይሮም ነቲ ገዚፍ ዝነበረ ወታደራዊ ሓይሊ ደርጊ ዓነውነው ከም ዘበልዎ ማለት እዩ ኣብ 2013 ግን ርኢና ኢና ተይስዓውን ርኢና ንሕና ምስ ኢትዮጵያ ኮይና ከመይ ጌርና ንሻዕብያ ከም ዝወቃዕና እዩ ኣብታ ልዕለይና ከቢድ ጀኖሳይድ ተፈፀመ 2013 እውን ርኢና ኢና ሕዚ ከምዚ ገይሮም ፈላልዮም ተጠቂሞም ንሳቶም ከዓ 2013 ድማ ናይ ብልፅግና ሓይሊ ናይ ኢትዮጵያ ሓይሊ ናይ ኤርትራ ሓይሊ መፅኡ ወቂዕና ማለት እዩ እዚ ዘረባ ኣብ ተጋሩ ኤሊት ዝግበር ዘሎ ናይ ብሓቂ ኣብ ፅቡቅ ደረጃ እዩ ዝኸይድ ዘሎ ስለምንታይ ከምኡ ይብለኩም ኣለኹ ፅምዶ ኔክስት ስቴፕ ናቱ እንታይ እዩ ዝብል ዘረባ ብተደጋጋሚ እዩ ከምኡ ክኸውን ዘሎ እቲ ዲቤት ፅምዶ ኢልና ናይ ህዝቢ ፅምዶ ካልኣይ ምዕራፍ ናቱ እንታይ እዩ ካብዚ ናበይ እዩ ዝብል እዩ ሓንቲ ካብ ናይ መወዳእታ ኣብዚ ዘላ ናብ ኤርትራ ብዙሕ ትሕዝቶ ስለ ዘለኒ ነዚኣ በዚኣ ጌርና ክንሰግራ ኢና ኣወል ስዕደብ ዝሓለፈ ከቕርቦ ከሎ ግን ወያነን ሻዕብያን ተዓሪቆም እዮም ክበሃል ከሎ ኣወል ስዕደብ ዝሓለፈ ከቕርቦ ከሎ ግን ወያነን ሻዕብያን ተዓሪቆም ሰራዊት ትግራይን ሰራዊት ኤርትራን ብሓደ ኮይኖም ወታደራዊ ፅምዶ ምፍጣር ኣይከኣልን ዶ እዚ ንምንታይ ይጠቕመና ይመስለኩም ቁፅሪ ሓደ ወታደራዊ ፅምዶ እንተተገይሩ እቲ ሕዚ ፅምዶ ክበሃል ከሎ ባዕሉ ብቃል ጥራሕ ፅምዶ ስለ ዝተባሃለ ንኤርትራ እውን ካሊእ ኢዲኤፍ ኮይኑዎም ንትግራይ እውን ካሊእ ቲዲኤፍ ኮይኑልና ንትግራይ ክወቅዕ እንተበለ እውን ፅምዶ ደየሎን ቲዲኤፍ ኣሎ ፅምዶ ዝበሃል ቲዲኤፍ እውን እኒሄ ንኤርትራ ክወቅዕ እንተበለ እውን ኢዲኤፍ ኣሎ ፅምዶ ዝበሃል ኢዲኤፍ እውን እኒሄ ክብል ከሎ ዓብይ ፈተና ኮይኑዎ ኣሎ ወያነን ሻዕብያን ተዓሪቆም እዮም ክበሃል ከሎ ኣወል ስዕድ ሕጂ ኣብዚኣ ማለት ሃይለስ ኣይትርዶንያ ይብልኒየ ግን መጀመርያ እቲ ፅምዶ ከምፅዎ ከለዉ ኣሚን ለትስ ቢ ሪል ሓቂ ክንዛረብ ተኮይና ህዝብን ህዝቢ ምቅራብ ጥራይ ኮነንት ኣጀንዳ ህዝብን ህዝቢ ፅልእ እውን ስለ ዘይነበሮ የስ ተፈላለዩ ነይሩ እዩ ፖለቲካዊ ጎስጓሳት እውን ነይሩ እዩ ግን እቲ ፀገም ኣብ ህዝቢ ከም ዘይኮነ ይፈልጡ እዮም ፀገም ኣብ ህወሓትን ኣብ ኤርትራን እዩ ነይሩ ኣብቶም መርሕነት እዩ ነይሩ ስለዚ ንሳቶም ክረዳድኡ ምኻሎም ኣብ ምንታይ መድረክ ክረዳድኡ ኣለዉ ኣብ ድሕሪ እንታይ ኩነታት ድሕሪ ከቢድ ኩናት እዮም ዝረዳድኡ ዘለዉ ብፍላይ ንትግራይ ከቢድ ኩናት እዩ ነይሩ እዚ ማለት ድማ ቀዳማይ ምርድዳእ ናይ ወታደራዊ ምርድዳእ እዩ ብረት ኣልዒሎም ዘለዉ እዮም እዞም ሰባት እዚኣቶም ስለዚ እቲ ምርድዳእ ባይ ዲፎልት ወታደራዊ ፅምዶ እዩ ናይ ህዝቢ ፅምዶ ደና ኣቢዕ ብደሎ እዩ ወታደራዊ ፅምዶ ምዃኑ እኮ ክንገር ግን ኣይድለን እዩ ክንገር ኣይድለን እዩ ምክንያቱ ትግራይ ኣካል ናይ ኢትዮጵያ እያ እሱ ከይተፈልጠ ኣጉሊሕካ ከይተዛረብካዮ ባጀት ምሕፃርቶ ገለዶ ዝገብሮ ዘሎ ፍሉጥ እዩ ስለዚ ወታደራዊ ፅምዶ ክህሉ ከም ዝኽእል ርዱእ እዩ ብሓደ ይዕለሙ ብሓደ ይዳለዉ ገለ መለ ከይህልው ይኽእሉ እዮም ግን ኣብ ላዕለዋይ ደረጃ ምትእስሳር ኣለዎም ይፋለጡ እዮም ሓድሽ ኣይኮነን ኣፍልጦ ናቶም ናይ ነዊሕ ዓመታት ኣፍልጦ ዘለዎም እዮም ስለዚ እቲ ጉዳይ ኣብ ወታደራዊ ደረጃ ከም ዘሎ ርዱእ እዩ ግን እቲ ሓሳብካ ፅቡቅ እዩ ማለት እቲ ፅምዶሲ ኔክስት ብርኪ ካብታ ኣብዚኣ እውን ፅቡቅ ገይሩ ይዛረበላ ፀኒሑ ሽሙ ይፈለጥ ክኾን እምበር እቲ ዘለና ቅድሚ ሕጂ ብቁፅሪ ህዝባዊ ግንባር ካብ ምስ ደርጊ ኣከወዳደሩላ ዘይክእል ዝነበረ ነቲ ዓብ ብድሆ ንምግባር እቲ ምዕሪት ምስ ተጋሩ ብሓደ ፅምዶ ገይሩ ኣገዳሲ ምዕባለታት ኣገዳሲ ስጉምቲ ወሲድና ኢና ስለዚ ሕጂ እውን እንተኾነ እቲ ብልፅግና 130 ሚልዮን ደገሎ እናበለ ስለ ዝፍክር ክልቲኦም ህዝብታት እንድሕር ተዋሂዶም ክልቲኡ ወታደራዊ ዓቕምናቶምን ዓቕምታት ናቶም ብሓደ ገይሮም ብዕላማ ነቲ ካርሞ ዝደልዩ ዕላማ ንፁር ገይሮም ተኸይዶም ንብልፅግና ኮነ ንካልእ ክምክቱ ዓቕሚ ከም ዘለዎም እዩ ዝነግር ዘሎ
excellent you نزون إذا debate زون أقداسيو نزح جزء لنا يا مدرخ دما زمتني نان بلزلنا now أنت نقرأ لا لنكنا تزرب زلا مسهل let's start with this one بزيان مهم كنجمر ኣብ መንጎ ኤርትራን ግብፅን ዘሎ ታሪኻዊ ዝምድና ናብ ሓድሽ ስትራቴጂያዊ ደረጃ ይሰጋገር ኣሎ። ብሓላፊ ቁጠባዊ ጉዳያት ህግደት ሓጎስ ገብረ ህይወትን ሚኒስትሪ ንግዲ ነስረዲን ሳልሕን ዝምራሕ ላዕለዋይ ልኡኽ ኤርትራ ኣብ ካይሮ ዘካየዶ ርክብ ንመጻኢ ክልቲአን ሃገራት ዘለወን ድልውነት ዘርእዩ ግብፅን ልኡላውነትን ሓድነትን ኤርትራ ዘለዋ ጽኑዕ ደገፍ ብምርጋጽ ክልቲአን ሃገራት ኣብ ጸጥታ ቀይሕ ባሕርን ዞባዊ ምርግጋእ ብሓባር ንምስራሕ ተሰማሚዐን ኣለዋ። እዚ ርክብ እዚ ንነዊሕ ዓመታት ዝጸንሐ ናይ ምትእምማን መንፈስ ዝሕደሰን ንሰላም ቀርኒ ኣፍሪካ ዓቢ ተስፋ ዝህብን እዩ። ኣብቲ ዝተኻየደ ቁጠባዊ ዘተ ክልቲአን ሃገራት ሓበራዊ ቤት ምኽሪ ንግዲ ንምዃን ብምስማዕ ናብ ግብራዊ ስራሕ ንምእታው ቆሪፀን ኣለዋ። ግብፂ ኣብ ኤርትራ ብዝተፈላለየ ጽላታት ወፍሪ ክትገብር ድሌት ከም ዘለዋ ክትገልጽ ከላ እቲ ኣህጉራዊ ነጻ ዕዳጋ ኣፍሪቃ ድማ ንፍርያት ክልቲአን ሃገራት ዓቢ ዕድል ዝኸፍት እዩ። ዛጊት እቲ ንግዳዊ ልውውጥ ትሕት እኳ እንተኾነ እዚ ሕጂ ተታሒዙ ዘሎ ናይ ምትሕግጋዝ ስትራቴጂ ግን ነቲ ኣብ ኢትዮጵያ ዘሎ ቢልዮናት ዝግመት ናይ ግብፂ ወፍሪ ናብ ኤርትራ እውን ንምስፋሕ ዓቢ ባይታ ዘንጽፍ እዩ። ነቲ ኣብ እቲ ዞባ ዘሎ ብድሆታት ንምስግጋር ኤርትራ ምስ ስትራቴጂያውያን መሻርክታ ብምትሕግጋዝ ትሰርሐላ። ምብጻሕ ፍሉይ ወኪል ቻይና ሁ ቻንግቹን ኣብ ኤርትራ መርኣያን ኣይቲ ቻይና ኣብ ቀርኒ ኣፍሪቃ ሰላምን ልምዓትን ንምድንፋዕ ዘለዋ ተገዳስነት እዩ። ፕሬዚደንት ኢሳያስ ኣፈወርቂ ቻይና ብዓለማዊ ጉዳያት ሕጂ ክልተ ነገራት ኢና መጀመርያ እዛ ናይ ግብፂ ብኤርትራ ንመጀመርያ ግዜ ጽቡቕ ዝኾነ ካቨሬጅ እውን ወላ መንግስቲ ኤርትራ ከምቲ ዝድለ እንተደይኮነ ግን ምንጭታት ናይ ኤርትራ ተደጋጋሚ ዝገልጽዎ ዘሎ እዩ። ደጊሞም ሕጂ እውን ኣገዳሲ ርክብ ተገይሩሎ ኣብቲ ሕጂ ዳግማይ ርክብ ኣብ መንጎ መራሕቲ ናይ ግብፅን ናይ ኤርትራን ዝግበር ዘሎ ፕራዮሪቲ ሴክተርስ ኪ ሚቲንግስ ኢጅፕትስ ሚኒስተር ኦፍ ኢንዱስትሪ ሚኒስትሪ ኢንዱስትሪ ናይ ግብፅን ናይ ኤርትራ ቁጠባዊ ኣማኻርን ኣብ ዝተረኸቡሉ ነቲ ዘሎ ሽርክነት ንምስፋሕ ዝተገብረ ማለት እዩ። ቀዳምነት ዝወሃቦም ጽላታት ተዛትዮምን ተረዳድዮም ከም ዘለዉ ንሱ ድማ ኣግሮ ኢንዱስትሪ ሕርሻ ኣለና ግን ናብ ፕሮሰሲንግ ክድይብ ስለ ዘሎ ኣግሮ ኢንዱስትሪ ማይኒንግ እደና ማለት እዩ። ቀፂልና ድማ ፊሸሪስ ሃብቲ ዓሳ ግብፂ ዓቢ ተመክሮ እዩ ዘለዎም ሪኒውብል ኤነርጂ ናይ ሶላር ማለት እዩ ኣብዚ እውን ዓቢ ተመክሮ እዩ ዘለዎም። ስለዚ ከምኡ ድማ ኢንፍራስትራክቸር ግብፂ ብቐረባ ምስ ኤርትራ ክሰርሕሉ ዝኽእሉ ኣገደስቲ ጽላታት ተረዳድዮም ኣለዉ። ኣይሆፕ ናብ ትግባረ ብዝቐልጠፈ ክበፅሕ Industrial support. Egypt will provide technical expertise, feasibility studies, and help Eritrea develop local manufacturing strategies. لذي جبسي نيرترا تكنيكاوي حجز أمنتاي ناي مصنعتاوي حجز إيرترا نتي ناي manufacturing ناي فابريكاتات متتتاوي كاستراتيجية بتحط له زلا جبسي تكنيكاوي حجز كتجبر تخليها يمزولو زلو. Business Council plans to establish a joint business council to drive private sector projects and investments. ناي كلتيوم business council غيركا ናብ ኤርትራውያን ኣብ ግብፂ እዚ ናይ ኤርትራውያን ኣገዳሲ I really hope እዚ ጽቡቕ ገይሩ ክሰርሕ ምክንያቱ ኤርትራ ካውንስል ተገይራ ኤርትራውያን ኣብለው ስለዚ ኤርትራውያን እውን ዕድል ክረኽቡ ክእሉ እዮም በዚ መንገዲ እዚ እቶም ብሕጋውያን ዝነብሩ ኣብኡ ናይ እዚ ቢዝነስ ካውንስል ክግበር ከሎ ብክልቲኡ መንገዲ እዩ ግብፃውያን ናብ ኤርትራ ክመፁ ጥራይ ደይኮኑስ ኤርትራውያን ካብ ግብፂ ወፍሪ ንክገብሩ ዕድላት ትፈጥር ክእል እዩ ስለዚ ኤርትራ I hope ነዚ እውን ኣተኪራ ትሰርሓሉ ትህሉ joint business council ክግበር human capital focus on building vocational and technical training centers to develop the workforce commune ግብፂ ቴክኒካዊ ዓቕሚ ናይ ህዝቢ መንእሰያት ኤርትራ ንምዕባይ እውን ኣብ ናይ ሞያዊ ስልጠናታት ኣብ ምሃብ ሓደ ክሰርሑ ምዃኖም ተነጊሩ ኣሎ both nations aim to resolve banking and transport challenges ክልቲኦም ሃገራት ድማ ነቲ ዘለዎም ናይ banking and transport ፀገማት ንምፍታሕ ሓቢረን ክሰርሓ ምዃነን ክልቲአን achieve ከምኡ ድማ industrial integration ኢንዱስትሪያዊ ምትእስሳር ድማ ክገብራ ይደልያ ከም ዘለዋ ይዝነገር ዘሎ እዚኣ ሓንቲ ክንሰምዕ ከለና ካልአይቲ ድማ ለንከነ ኣከባቢና ትረአ ዘላ ኣገዳሲት ነጥብላ ነዚያ ድማ ንስማዕ እያ A single handshake set off a chain reaction that could reshape the balance of power at one of the world's most strategic maritime choke. እዚኣ ኣይኮነትን let me give you ካልአይቲ ነይራትኒ what is this China ንኤርትራን ንኢትዮጵያን ክሽምግል ትፍትን ከም ዘላ ዝገልጽ ሓበሬታ ኣሎ እቲ ወኪል ናብ ኤርትራ መፅኡ ዝነበረ እውን ናብኡ ከይዱ ከም ዘሎ could this be it ሓንቲ ደቂቃ ብውን ክመለሰኩም እየ there was this report ጅራ ይረኸብኮን ኣለዎ ከም ዝኣልኩም እየ
ቻንግቹን አበስመራ ምስ ፕሬዝዳንት ኢሳያስ አፈወርቂ ተዘራሪቡ ድሕሪ 4 መዓልታት ድማ ቻንግቹን ኣብ አዲስ አበባ ምስ ሚኒስትር ዴታ ጉዳያት ወፃኢ ኢትዮጵያ ብርሃኑ ጸጋያ ተራኺቡ እዚ ኣብተን ማእከላት ኣብ ቀርኒ ኣፍሪካ ዘሎ ዛዕበየ ወጥሪ ዝኾና ክልተ ርእሰ ከተማታት ዝተገበረ ተኸታታሊ ናይ ዲፕሎማሲ ስራሕቲ ቻይና ኣብቲ ዞባ ካብ ዝነበራ ቁጠባዊ ተራ ወፅያ ናብ ዝለዓለ ፖለቲካዊ ተራ ትሰጋገር ምህላዋ ዘርእዩ ክብሉ ተንተንቲ ይገልጽዎ ኣለዉ እቲ ኣብ ቀርኒ ኣፍሪካ ዘሎ ቐጻሊ ተኣፋፍነት ንቻይና እዚ ስትራቴጂካዊ ስጉምቲ እዚ ክትወስድ ኣገዲድዋ ኣሎ እቲ ናብ ኣስመራ ዝተገብረ ምብጻሕ ኣብ ሓጺር ግዜን ካልኣይ ግዜ ዝተኻየደ እዩ ኣብ ታሕሳስ 2025 ሁ ቻንግቹን ተመሳሳሊ ዑደት ብምክያድ ምስ ፕሬዝዳንት ኢሳያስን ምስ ሚኒስትር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስን ተራኺቡ ነይሩ እዚ ድማ ወጥሪ ኤርትራን ኢትዮጵያን ኣብ ዘስግደ ደረጃ በፂሑ ኣብ ዝነበረሉ እዋን እዩ እዚ ተደጋጋሚ ምብጻሕ ሓደ ፍሉይ ነገር የመላኽት ኣሎ ዝበሉ ተንተንቲ ቤጂንግ ንምንቅስቓስ ክልተን ሃገራት ብንጥፈት ትከታተሎ ከም ዘላን ቀንዲ ዕላማ ድማ ግጭት ምክልኻል ምዃኑን ይእመት ዝምድና ኣስመራን አዲስ አበባን እንተተበላሽዩ ንረብሓታት ቻይና ኣብ ምሉእቲ ዞባ ዓብዪ ክሳራ ከስዕብ ከም ዝኽእል እውን ይግለጽ ኣሎ እቲ ልኡኽ ኣብ ውሽጢ ሒደት መዓልታት ኣብ ክልተን ርእሰ ከተማታት ምርካቡ ቤጂንግ ተዓዛቢት ጥራይ ዘይኮነትስ ነቲ ኩነታት ክትቆርጾ ትጽዕር ከም ዘላ ዘርእዩ ተባሂሉ ኣሎ እቲ መዝነት ፍሉይ ልኡኽ ቻይና ኣብ ቀርኒ ከም ትሪእዎ ዘለኹም ቻይና ነዚን ክልተን ሃገራት ክትሽምግል ከም ትኽእል ድሌት ክህልዋ ከም ዝኽእልን ኣቕሙን ክህልዋ ከም ዝኽእልን ብርግጽ ኢደን ጠምዚዛ ዘይኮነት ሌቨሬጅ ዝበሃል ኣሎ ኤርትራ ከተስምዓ ትኽእል ሃገር እንተላ ኤርትራውን ኣሚና ክትሰምዓ ትኽእል ሃገር እንተላ ቻይና እያ ከምኡ ድማ ንብልፅግና ፅቡቅ ጌራ ከተስምዖ ትኽእል ግን ብልፅግና ድማ መጋበርያ ምዃን ኣሚንካ ግን ናይዘን ክልተን ሃገራት ኤርትራን ኢትዮጵያን ክዕረቓ ግብፂ ድሌታ ቻይና ድሌታ ምዃኑ ፍሉጥ እዩ ረብሓ ኣገዳሲ እዩ ብፍላይ እቲ ናይ ቀይ ባሕሪ እናበለ ዝዕንድሮ ዘሎ ነቲ ቀይ ባሕሪ ሓደጋ እንተፈጢሩሉ ንግብፂ ንቻይና ረብሓ ወሳኒ እዩ ስለዚ እሱ ስለ ዝኾነ እንታይ ክገብሩ ዕላማውን ካልእ ክኸውን ይኽእል ግን ነዚ ኩነታት ክፈትሕዎ ድሌት ክህልዎም ሮኬት ሳይንስ ኣይኮን ዩ ካን ጀስት አንደርስታንድ ኢት ስለዚ ከም ትሪእዎ ዘለኹም ብዙሕ ተበግሶታት ይግበር ከም ዘሎ ኢና ንርኢ ዘለና ኣብ መወዳእታ ድማ ናበይ ክበፅሑ ቀሲልና ክንሪኦ ኢና በሉ ኣብ መወዳእታ ድራማ ስለዘይተርፍ ድማ ናብ ድራማ ክንሰግር ዝበሃል ኣሎ ናቶም መሳርሒ ናቶም ማሕወሪ ኣብኡ ኢሉ ፅሓፎ ብጣዕሚ ዝገረመኒ ነገር ማለት እዩ ክልተ ፅሑፍ ፅሒፍ ኣሎ ሓንቲ ካብታ ዝረኣኽዋ ፅሕፈት ንኤርትራ መዐንደሪ ጴንጠ ጀሆባ ሬማ ክትከውን ዘይፈቐድካ ህግደፍ ክብርን ሞገስን ንዓኻ ከምዚ ዓይነት እቲ ህዝቢ እቲ ናቶም ማሕወር እቲ ስርዓቱን ባዕሉ ብቐንዱ ንኸነምልኽ ንኣምላኽና ነቲ ዝፈጠረና ኣምላኽ ንኸነምልኽ ሓርነት ክበና ዘይከኣለ ንኽነብር እውን ዘይፍቅደልና ግን ድማ ፓስተራትና ፕሮፌት ኢና ባህልቲ ነቢያት ኢና ባህልቲ ወንጌላውያን ኢና ባህልቲ ነቲ ስርዓት ይድግፍዎ ብጣዕሚ ይሰዝን መንፈሳውያን እዚኦም ለንቀነ እንታይ ዓይነት ተልእኾይ ተዋሂብዎም ዘሎ ብዛዕባ ኤርትራ በል እዮም ክብሉ ዝውዕሉ ዘለዉ ብዝኾነ ከም ትሪእዎ ዘለኹም ኢትስ ሓደ ክፋል ናይቲ ሚሽን እዩ ምዚ ናይ ብልፅግና ዝኸደ ዘሎ ዎች ኣውት ጫፍ ጫፍ ናቶም ክፉት ዝገብርዎ ዘለዉ ቀሊል ስጉምቲ ክኸውን ኣይክእልን እዩ እቲ ዝኸስዎ ዘለዉ ሰብ ናቕፋ ፕረስ እዩ ዝበሃል ለንቀነ ኩላቶም ንዑ ንምድኻም ዝኸድዎ ዘለዉ መንገዲ እዩ ናቕፋ ፕረስ ማለት ድማ ኣሚን እዚ ዝኽሰስ ፀንሐ ምክንያት ስለ ዝደልዩ ዘለዉ እዩ እምበር ካብ ናቕፋ ፕረስ ዝበዝሐ ክፋል ስራሕት ናቱ ወይ እውን ዝፅሕፎ ብዛዕባ ኤርትራ እዩ ኤርትራ መካቲት ሃገር ምዃና መኪታ ክትከይድ ስለትደሊ ኩሉ ብድሆታት ናጣሓሰት ትኸይድ እያ ለንቀነ ግን ብፍሉይ ብፍላይ እቶም ምስ ብልፅግና ወሽልኽልኽ ዝብሉ ዘለዉ ቀንዲ ንዑ ታርጌት ክገብሩ ይርዮም ኣለኹም ኤርትራውያን ኣብዚ ዘለኹም ናቕፋ ፕረስ ሓደ ካብቲ ክድገፍ ዘለዎ ፔጅ ቁንጭል ኣቢሎም ወሲዶም ከምዚ ነው መብዛሕትኡ ስርሑ ኤርትራውነት ንኽደምቕ ኤርትራውነት ሓድነትና ኣሕይልና ንኽንከይድ ኣብ ጉዳይ ዓድና ብዳምዳም ዝብሉ ዘለዉ ሰረቕትን ሸፋቱን ንኸይትብላዕ ዝስዕር ዘሎ መንእሰይ እዩ እንታይ ዓይነት መንእሰይ ምዃኑ ይፈልጦን እየ ግን እቲ ፔጅ ናቱ ንኤርትራ ኣማእኪዱ ዝሰርሕ እዩ እቶም ንዑ ዝኸሱ ዘለዉ ዝዓበየ ገበናት ዘኽስሶም ዘለዎም እዮም ብክሕደት ናይ ሃገር ክሕተቱ ዝኽእሉ እዮም ስለዚ ኢትስ ጀስት ሓደ ኤርትራዊ ፅቡቅ ክሰርሕ ንኤርትራ ኣተኪሩ ዝሰርሕ ምውዳቕ ኣካል ኣጀንዳኦም ስለ ዝኾነ እዩ ዳትስ ጌም ንኤርትራ ኢሉ ዝሰርሕ ምክንያት እዮም ደልዩ ከውድቕዎ ምክንያቱ ንኤርትራ ክትስስተ ኮንካ
ነታ ስለ ኤርትራ ዝቃለሱ ንዓታቶም ኢኻ ምክንያት ትደልየሉ ብዝኾነ ደግፎ ኣብዚ ቻነል ዘለኹም ናቕፋ ፕረስ ኣብ ፌስቡክ ኣብ ካልእ ዘሎ ፕሊዝ ሰፖርት ሂም መፍተዞም ለኽባጣት ኣይትግበርዎ ለኽባጣት እየ ዝብሎ ማለት ለኽበጥበጥ ስለ ዝኾነ ትስራሕ ናቕፋ ፕረስ ኣነ ፈለው ገብረ ከትኩም ፈለው ግበርዎ ሰፖርት ግበርዎ ናይ ሎሚ ኣርእስትናተይ ድማ ኣብዚ ጉዳይ ላይክ ምግባር ሼር ምግባር ርእቶኹምን ሓሳብኩምን ኣይትግደፉ እናበልኩ ሓሳብኩምን ብሃናፅ መንገዲ ግደፉ እናበልኩ ክዛዝመያ ቴንክ ዩ شعبي حريف دي والطيب شطارة حلتون حانتي شعبي ما يكوننا دياسبورا يقوم عقد زلنا عودنا حفاشي لحد النتنا بزين سرتنا يسورانا ما يكسنا عتبر زي الفلالات إريترا أمنتنا أصلا ما يكسرنا إريترا واجنا إريترا حاضرنا سمعت تمسك من خلالنا حالي اللي انتقى حالي